سلام سلام ناي channel تخاتلتي همين يوم نحنا لكم أنا سلامي كمت أنا سلام زلخو لما فبزلخو سلام كتكون ناي كل جزء مني تأيو إن بيتسب سبسكرايب زجوركم لايك شير سبسكرايب زجوركم لكعة سبسكرايب بمقار بيتساي كتكونون بتحتنا اللهوكم إن بيتسب ناي لما عند فيديو دم كمزي أو كومنت تري وزلهم واجو سرحنا ناي زكبرتا واجو قال زلكنا الملت جن كارغو ناي تقرأي الفيديو سرح نيرة لما علت جمو يا بحط خن مسرت يا خملت متين وحنت حفتي جمو سي جن اتي أو حسي مستقبلتك اتي خيليو الكنا حفتي أو خاتي خيليو مالتي نخي وقع بتحتي حدا خدت خبرتات تقرمة خبرت رجيسكي أو حتى أتوي مالتي من تايسي من تان كي يسبر كراون تناجر كين بعد نوع كي وقع مالتي كم كأتي خيليو النبي تسر نواقو أخبركم ያው ዝተመቸየ ማለት በብዘለኹ ነው ዋጋ ክፈላለ ይኽእል በተኣነ ዘለኹ ግን ክነግረክን እና ሕዋተይ ዋጋ ከምዚ ዝለክን ያው በብዘለናየሲ ክፈላለ ይኽእል ካልኣይ ነገር እውን ህዝ ዝገዛእናያሲ ከሊዕት ከም አንረኽባ ዋጋ ማለት ኣይኮነትን እና ግን ያው ኣና ከነግረክን እዚ ትሪኢ ኣለኽን መጥሓን ህዚ ሰለስተ ዓይነት እዩ ማለት ይፈላለዩ እዚአን ክልተ ሓደ ዓይነት እየን ንእሽተይና ዕብይ ዝበለት ያው ተሓንቲ ዓይነት ካብኣተንስ ፍልይ ዝበለት እያ እና هذي زانشتي 260 250 زلا حنت دمو كلتا ميتي مالتي بتعمي عبي بتعمي دمو قنجو مالتي بقى بتعمي زدكم عوزي أنا مسعمي قالي تكمي اتحنت عيناي 100 قرشي مالتي يفلاليو إذا نازينا زي زانشتيا بدن بقرا هراي كان سلزبركيو يو زي عيناي عباي مالتي زي عيناي كأتنس فلي زلتي جن كم ويو ناب دعمي قنجو زي كعيني إذا وني تقطر إلا خنا حواتي أو فرنا مع ويكعيني ناي شكرتي مطحان مالتيو بتعمي قنجو نسخة مالتيو واقو 250 مالت عبي الله ليشتي الله كون ببرت الله ببترا دم الله بجزاز مالتيو بتعمي قنجو أو كاو دم نغسل ناي كل واقعين بزرزر كنا جركن مالت كبيديو بقى دلخن كن فيسبوك ويك أمتى ويك عتيم تصحف علي ملسك وديو كمان سلكني مالتي ودلخن حتى تاني شكري ولا الناس يترى لهن ايش كورت مدحني بتعمي قنجة يا ودهون نقر كتحنا لكني خوني أو لما بتعمي زادكم ناي كرتا زيادة مجيب بلايا هذا العنات عسارة نيجس مالتيو بستفالة زلو مالت هذا نيجس كله كنتي بعل كل تلا بعل حد لا بعل ثلاث تلا بعل أربع تلا ناجي كل واقع جين معري من مالت يا خنن مش هذا العنات أزين النيجس تاريخنا يوم لسه بسفح للغرية كنيا هذا السوق سكان ميتن مع مالتي أيوة رأيو زي هذي بعل كل تاي تعبينا إذا نشتري دمو نايك أمامات مالتيو يا واقعو عندي 200 كم 250 زليو ناي سكاي نايك أمامات نياتا نشتري مالتيو زي كعيني رأيو عينتيو واقعو لعلى 300 مالتي بزح تغيرينيو بزح نقري دمو رأيو مالتيو مالت عسارة يفعل أو زي كعني كن بعد 3 زي بعد 3 رأيو يفعل كله حد يكوننا أو واقعو عيني زي كلتا 100 كلتا 50 مالتي زي رأيو يو تقوحينا بلنا أو زي كعيني ما خوا مالتيو بماي تدليخن ويكعيني ببرات تدليخن يو سونات كن مرجعيو واقعو جن كاوسو ساعة اسكان 250 زلة مالت ناي كل واقع يفعل لي إذا كان ناي وعدو حدا نقر أفعل لي كعيني شركة نيو مالتي شركة زين زي سرح له مالتي زي تايل مالتي تقنيا يكرتا زي سرح له ما يفعل لي زي كعيني ناي شجرت مدحني زيون ياو تاني اشتي زي كعيني بعد كل تخرر له بعد حدا خرر له تبع الكلتا كاي 8 7 6 تبع حدا خرها 4 5 ترخوات خدايخن زي كعيني مدحن بنا ونكم يفعل ليو يو شركة يفعل ليو هلاي نجر كتسب لنا هلها
بمخدن للطحن له بتحتون تفضل تخونهن بتحتون للطحن له واقعون يفلالي كسبعة ثمانية كأربعة وزي كأنه كراتات كعسرت حمشت بدرزن كع إسراء يا يفلاله زي كع مناخو سعد عرق ركشي زي حمشتن حمسان مالتيو درزنيو نمن كمرت كن اشتي عبي مع خال حتصير نويح بقى حمشتن حمسان مالتيو ያው ሽድሽተ ሓዘዋይ ሽድሽተ ቅርሺ ያው ኣነ ግን ክነገረክን ከለኹ ብታ ኣነ ዝገዛእኽዋ ማለት ብታ ዓባይ ኣብ ከባቢየ ዘላ እየ እምበር ያው በብኸባቢኡ ክፈላለየ ይኽእል እዩ ኣሕዋተይ ማዕረ ወይ ደሞ ገለገሊና ከዓይናይ ለምውፃእ ይምቸወና ኣለና ሞይ ነጥልዎ ያው ቅርሺ ግን ክባር ይነጠና ክፈላለየ ይኽእል እዩ ኩሉ በብኾነቱ እዚ ከዓይናይ ሓፍዛ ማለት እዩ ናይ ምኡ ነገር እዚ ከዓ ፀቕጢ ድስቲ ማለት እዩ እዛ ለና ኣሰት 70-80 ማለት እዩ ያው ተዓቢውን ተዓቢኳ ይቅርታ ዋጉ ረሲዕዮ ግን በቃ ተደሊኸን ሕተታን ሞ ከምልሰልክኝ እና ቤተሰብ ነቕሑ ብጣዕሚ ይጽብቑ በእውነት ማለት እዩ ያው በራድ እውን ይፈላለዩ ካብ ሚእትን ያቅበለው ትሕቲ ሚእትን ይፈላለዩ ግን ኣብዚ ሕዚ ንኣብነት ኣነ ተወሲደዮ 24 ሰዓት ማይ ትኩስ ይገብረሉ ሞ ኣብዚ 24 ሰዓት ተወሪዱ ግን ክምልሳ ይኽእል እየ በራድ ተላጃ ማለት እዩ እዚ ከዓ ባዴላ ናይ ጥሲ ናይ ዝኾነ ነገር ኣብዚ ዓዲ እዚ ከዓ እንጀራ ፈጥን ንበልን ንጥቀመሉ ኢና ብጣዕሚ ቆንጆታት ድስቲ ተደራራበሎ ኩሉ በቃ ዓሰራታት ረእዮም ኣብዚ ድስትታት እና ቤተሰብ ኣቑሑ ነዚ ይመስል ኣስዕድ ዓረብ ያው ተዝኾነና በቃ ሓደ እሲ መስላድ ሰድላይ ንብል በራድ ከዓ ኣሕዋተይ እዚ ካልኣይ ደረጃ እዩ ማለት ይፈላለዩ እዚ ኣስሊ ኣይኮነን እቲ ኣስሊ ኣብዚ ንእክን እቲ ደሚቕ ማራ ኣስሊ ኣይኮነ ብጣዕሚ ረቂቕ እዚ ግን ረጒድ እዩ እዚ ረቂቕ እዩ ማራ እቲ ኣስሊ ግን 4 ኪሎ ኣሎ ላ 4 ሊትር ኣሎ እዚ እቲ ኣስሊ እዩ ናለ ትዕቢዕ ኢለ ክነገር ክንበር ተነሽተይ እኳ ከክንደይ ሊትሮ ይኾን እንዴ እቲ ሓደ 4 ሊትር ኣሎ 6 ሊትር ኣሎ 10 ሊትር ትዛዓበየ እዩ እና መካከለኛ 6 ሊትር እያት እቲ ኣስሊ እቲ ኦሪጂናል ማለት እዩ 150 140 ዋግኡ ማለት እዩ እቲ ግን ይቕንስ እዩ ኣብዚ ከዓ ድስትታት እዚ ቀርላያ ወይ ከዓ ማይ መዝሃኒ ማለት እዩ እና ቤተሰብ ናይ ኣቑሑ ዋጋ እዚ ይመስል ነይሩ ሕዚ ከዓ ናይ ኮበርታታት ሓሊፈ ኣለኹ ኣብ ናይ ኮበርታታት ዋጋ ድማ ይፈላለ እዩ ኣብዚ ረክንያ እነዚህ ሕዚ ንኣብነት 230 ይቅርታ እዚ እኳ ይጠየቅኩን ግን ከም ዝመስለኒ እዩ ያው እዚ ብሕብሩ በብዓይነቱ እዩ ዘሎ ያው እዚ የለከን ኣሕዋተይ ማሪ ያው ኣብ ኮመንት ስለዝፅሓፍክን ኣለይ እምበር ማለት በብዘለኹንስ ከፈላለየ ይኽእል እዩ ያው ኣብዚ ኒዋና ዓራት ግን ክብለክን ብጣዕሚ እዩ ቆንጆ ብክልተ ገፅ ክንፀፍ ይኽእል እዩ ብዝሓደ ዝገፅ ጭጉር ገፅ ልስታይ ብሓደ ገፅ ደሞ ለማፅ የኣሕዋተይ ማዕረ እዛ ኮቦርታ እዚኣ ብጣዕሚ እያ ፅብቕቲ ያው ኣፍታ ገን እውን ነርእኹን ነይረ ነገን ክመልእ ከለኹ ዘቐደመይቲ ቪድዮ ብጣዕሚ እያ ቆንጆ ዋጋኣ ከዓይናይ 160 150 እዚ ክብለክን ግን ንኣብነት እዚ ዋጋኡ ኣብዚ ዘለኹንስ ይፈላለ ይኽእል እዩ ኣነ ንዕለይ ግን ብ150 ገዚአ እያ ማለት እዩ እዚ ከዓይናይ ናይ ዓራት ኮይኑ ግን መኸዳን እኒኦ ግን ውሽጡ ጡጥ እዩ ጡጥ ዝመልአ ማለት እዩ እዚ ከዓ ኮበርታ ያው ኮበርታ እኳ ኣብዚ ውሕድ ስለ ዝነበረ ኣይረኸብኩን እዚ ኮበርታ ኣብ ካልእ እየ ከይደ ያው እዚ ንምርኣይ ዝኣክል እየ ቀሪፀዮ እዚ ከዓ ናይ ዘኸበርታ እናበልኩ ነበርኩ እዚ ብፃዕዳ ማለት እዩ ብጣዕሚ ቆንጆ ክፅብቕ ብጣዕሚ ቆንጆ እና ቤተሰብ እዚ ይመስል ፋርሻታት እኒኦ ናይ ባይታ መርገፂ በቃ ኩሉ እዩ ማለት ዘየለስ የለና ብጣዕሚ ቆንጆ
ያው አውዚ ኮበርታታት ብዙሕ ረኺባ ኣብቲ ውሕድ እዩ ነይሩ ኣይቀረፅኩን እዚ ግን ብዙሕ ረኺበ ኣለኹ እና ኮበርታ 6 ኪሎ እኒኦ 8 ኪሎ እኒኦ ብደስ ዘለክን ያው هذا حدش عمل ስለዝኾነ ዲስካውንት ነው ይመስለኒ ወይ ከዓ ዕሩዝ ባዕረ ዓር እና 6 ኪሎ 100 ቅርሺ 8 ኪሎ ደሞ 130 ዋጋ ይልና ክጸንሕ ድዩ ዲስካውንት ለየ እወ ይልና ኣሎ ያው ኣብ ኩሉ ድዩ ኣበይን ግን ይፋላል እንድዒ እና ዋግኡ 100 ቅርሽና 130 ነው። እዚ ከዓ ናይ ዓራት እዩ ብጣዕሚ ብርቱዕ ያው እዚ በጣም ሕብሩ ኻይነ በጣም ደስ ክብል መሪጽካ በጣም ቆንጆ ያው እዚ ከዓ ቤተሰብ ራዩ እዚ ናይ ዓራት ምስ ናይ መተርኣሱ ምስ ናይ ታሕቲኡ ምስ ኮበርቱ እዩ ቤተሰብ በጣም ቆንጆ በጣም ረጉድ ምውጻእ እኮ ኣይወጻናየን ይቅርታ ምንታይ ሲ ክንውት ነገለስ ንኽቃረጽ ኢለስ ንኸየባላሽ የለን ገለ ተሰኪፈ ሓቂ የውጻኾን በርስ ችግር የብለን ቀረጻ ኢልናዩ እና ራዩ እዚ ከዓ ዋግኡ ቤተሰብ ከይሓልፈክን ብጣዕሚ ቆንጆ ዋግኡ 200 ዋጋ 200 ቤተሰብ ግን ዲስካውንት ስለዘለ እምበር እዚ ኮበርታቲ ብጣዕሚ ከባድ እዩ ማንንም ትፈልጡ ይኽን ግን ዲስካውንት ስለዘለ ያው ኣነ ህዚ ቅድም ኢለ ገዚአ ባዕለይ ኣውዚ ማለት 250 ገዚአ ኣነ ባዕለይ ማለት እዩ ኣውዚ ወራዩ በቃ ሲ ብዓይነት ዓይን ማሪፅካስ ዓይን ይማኽ ግደፍ በቃ ናይ ዓይን ሻወር ጌርካ ምውፃእ እዩ ዘዋሪልካ ቤተሰብ እናርአዩ በቃ በብዓይነት እዩ ራእዩ እዚ በቃሲ ይፈላለዩ እዚ ከዓ ናይ ደስ ክብል ቀይሕ እዩ ብጣዕሚ ክትሪኦ ከለኻ ብኣካል ኣውዚስ ብፎቶስ ብዙሕ ኣይኮነን ግን ብኣካል ክትሪኦ ከለኻ በቃስ ኣይን መሪፅካስ ኣይን ትገድፍ ምንም ክርደካ ኣይኽእልን ያው እዚ ከዓ ቤተሰብ ሕብሩ ብጣዕሚ ቆንጆ ግን ከም ዝቀድም ኢለ ዝበልኩኹን እዚ ጥጥ ዘለዎ ጥጥ እኒኦ ውሽጡስ ኣብ ጥጥ ዘለዎ እዩ ያው ጥጥ ዘይብሉ እውን እኒኦ እንዲሑሳስ ግን እዚ ህዚ መብዛሕትኡ ጥጥ ዘለዎ እዩ እኒኦ ግን ሕብሩ ብጣዕሚ ደስ ክብል ጥጥ ዘይብሉ ግን እኒኦ እዩ ራይ ቤተሰብ ብጣዕሚ ቆንጆ እዚ ኣብዚ እውን የቤተሰብ ራዩ ናይ ዓራት ብጣዕሚ ቆንጆ እዚ ሰዓት ኣብዚ ከዓ እኒኦ ኣብዚ መሓዝትና ገበስ ዝገዛ እዚ ኮበርታ እዚ ብጣዕሚ ቆንጆ 6 ግጣዕ እዩ 6 ክብለክን ግን ናይ ላዕሊ ናይ ታሕቲ ናይ ዓራት ማለት እዩ መኸዳ ከዓ 4 መኸዳ ኣለዎ እዚ ብጣዕሚ ቆንጆ ራዩ ብክልተ ገጽ ከዓ ክንጸፍ ይኽእል እዩ ኣብቲ ንእሽተይነትክና ኣብቲ ነትክን በቃ ከምዛ ስእሊ ትመጽእ ከማ ባዕላ እያ ብጣዕሚ ቆንጆ ምክንያቱ እዚ ተን ፈቲሐ ዝረኽቦን እየ ዝነግረክን ኣለኹ ብጣዕሚ ቆንጆ ያው ብዝተፈላለየ ሕብሪ እዩ እዚ ከዓ ሕብሪ ሓንቲ ብቻ ይኮንትን ብዝተፈላለየ ሕብሪ ዋግኡ ግን 160 170 ዋግኡ ማለት እዩ እና ቤተሰብ እዚ መስል ራዩ ኮበርታታት እዚ ከዓ ናይ ምንጻፍ ናይ ባይታ ኩሉ ነገር የቅ ራይ ደስ ክብል ምንጻፍ ናይ ባይታ እኒኦ በቃ ሻንጣታት እኒኦ መሪፅካ ማለት እዩ ራዩ በጣዕሚ ደስ ዝብል እና ቤተሰብ ያው ዋግኡ ነዚ ይመስል እስከ መጨረስታ ንከተከታተልኒ ብትሕትና ኣለኩም እዛ ዓራት እዚኣ ከዓ ብጣዕሚ ጻዕዳ እያ ኣብዚ ካሊእ ዕጉይሉ እንዲ ብጣዕሚ ጻዕዳ እያ ብጣዕሚ ቆንጆ እና ቤተሰብ ሰብስክራይብ ዘይገበርኩም ህዝውን ሰብስክራይብ ላይክ ሼር ናገርኩም ምበረታታኹም ኣይፈለየኒ ኣነ ግን ኣብዚ ከድፈኩም እዛ ቪድዮ እስካብ መወዳእታ ርአይለይ ሰሰናዩ